ሰላም ሰላም፣ ከመይ ውዒልኩም? ከመይ ኣለኹም? ሰላም ዲኹም? ተስፋ ይገብር ኩለኹም ሰላም ክትህልዉ። እንድሕር ይስማዕ ኣሎ ኮይነ ብሓደ ሓደ ጸሓፉለይ እሞ ክቐጽል። ፕሊስ። ሎማዓንቲ ኣዝየን ኣገደስቲ ዝኾና ቶፒክ ወይ ድማ ሓሳባት ኢና ክንዛረብ ማለት እዩ። እሱ ድማ ብዛዕባ the power of one more ትብል እያ ማለት እዩ። So ፕሊስ ተኽኢልኩም ሓደ ሓደ ጸሓፉለይ እሞ፣ and then ጽቡቕ እንድሕር ስማዕ ኣሎ ኮይነ፣ ስማዕ ኣለኻ ኢልኩም ሓደ ሓደ ጸሓፉለይ ፕሊስ። ጽቡቕ ስማዕ ኣለኹ? ጸሓፉለይ በመን ኣሎ? ሓደ ሰብ ጸሓፈለይ ፕሊስ። ኦኬ፣ ሎማዓንቲ፣ thank you, thank you very much። ሎማዓንቲ ንርእየን ወይ ሓሲበን ዘለኹ እንታይ ብዛዕባ ካብ ሓንቲ መጽሓፍ፣ ኣዝያ ኣገዳሲ ዝኾነ መጽሓፍ ዝረኸብክዋ ኮይና፣ and then ብዛዕባ ብዙሕ ግዜ ኣብ ህይወትና ካብ ነጋጥመና ወይ ድማ ካብ ዘጋጥመና እንተርኢና እንታይ እዩ ንጅምሮ እሞ ሓደ ነገር ድሕሪኡ ብቐጥታ ቀልጢፍና ደው ንብለሉ ግዜ ኣሎ ማለት እዩ። ሕጂ ኣብ ከምዚ ግዜ ሓንቲ ከዘኻኽረኩም ዝደሊ ነገር እንተሃልያ ኮይና እንታይ እያ ንሳ? ዋን ሞር ትብል ማለት እዩ። እስከ ሓንቲ ካልኣይቲ ተወሳኺ እንድሕር ገይረ ከመይ ክኸውን ይኽእል? እስከ ሓንቲ ተወሳኺ፣ እስከ ሓንቲ ንእሽተይ፣ በቃ ንእሽተይ፣ በቃ ጽምም ኢልካ ትብል ዘረባ ኣላ፣ ምሽ? ጽምም ኢልካ ክትገብሮ ትኽእል ነገራት ትብሎ ኣሎ ማለት እዩ። So ዋን ሞር ትብል ሕጊ ወይ ድማ the power of ወይ ድማ ሓይሊ ናይ ሓንቲ ንእሽተይ ተወሳኺት፣ ንእሽተይ እስከ ክገብራ፣ እስከ ንእሽተይ ክኸይድ ዝብል ሓይሊ እንድሕር ወይ ድማ ስነ ኣእምሮ፣ ቅኒት ስነ ኣእምሮ እንድሕር ሰሪዕኻ ኣብ ኣእምሮኻ ኣዚኻ ዕዉት ክትከውን ትኽእል ኢኻ ማለት ወይ ድማ ነቲ ጀሚርካዮ ዘለኻ ነገርሲ ንክትውድኦ እንታይ ክኾነካ ይኽእል እዩ? ሓጋዚ ክኾነካ ይኽእል እዩ ማለት እዩ። እዚ ዋን ሞር፣ ፓወር ኦፍ ዋን ሞር ብዙሕ ግዜ እንታይ ይመስለና? ዓወት እንታይ ዝመስሎ ዝበዝሕ ሰብ እንታይ እዩ እንተልኩምኒ፣ ዓወት በቃ ኩሉ ነገር ፐርፌክት ወይ ድማ ብጽፉፍ ወይ ድማ ብጽሩይ ዝኸይድ ዝመስሎ ማለት እዩ። ግን ንሱ ይኮነን። ዓወት እንታይ እንተልኩምኒ፣ ሓደ ነገር ኩሉ ግዜ ብቐጻሊ መዓልታዊ እናገበርካዮ ወይ ድማ ዋን ሞር ቲንግ እናገበርካ ክትከይድ ከለኻ ኢኻ ዕዉት ትበሃል ማለት እዩ። እዚ ኸዓ ማለት እንታይ እዩ? ሽዑ ኦቨር ታይም ወይ ድማ ድሕሪ ግዜ ንዕኡ እሱ ኮምፓውንድ እናኾነ እናተራብሐ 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 ይኸይድ እሞ ሽዑ ካብቲ ንስኻ ንላዕሊ ትግምቶ ንላዕሊ ውፅኢት ከተምፅእ ትኽእል ኢኻ ማለት እዩ። So እሞ ዋን ሞር ቲንግ ኣብ ምንታይ ኢና ክንሰርሓሉ ንኽእል እንተኢልኩምኒ፣ ወል ኣብ ብዙሕ ነገራት እዩ ማለት እዩ። መጀመርታ ድመፅእ ኣብ ኣይደንቲቲ ናትና ማለት እዩ። እስከ ዋን ሞር ኣይደንቲቲ ናትና ንወስኸሉ ማለት እዩ። እስከ ኣይደንቲቲ ናትና ማለት መንነትና ማለት እዩ። መንነትካ ማለት ኤርትራዊ ምዃኑ ዘይኮነ ወይ ድማ ትግርኛ ምዃኑ ዘይኮነ ወይ ሶሆ ምዃኑ ዘይኮነ ወይ ድማ ካሊእ ዘይኮነስ እንታይነት ናትካ ወይ ድማ ውልቃዊ መንነት ናትካ ማለት እዩ። መቸም ሰባት በቲ ናትካ ፐርሰናሊቲ ወይ ድማ በቲ ደጋዊ ናትካ፣ በካዳድናኻ፣ በዘራርባኻ፣ ብመልክዕኻ፣ ብጨጉርኺ፣ ብጽባቐኻ ተደሪኾም ይመጹኻ። ምሳኻ ክቕጽሉ እንድሕር ኮይኖም ግን ኣይደንቲቲ ናትካ እዩ ዘገድሶም ማለት እዩ። እንታይ ዓይነት ሰብ ኢኻ? ካራክተር ናትካ እንታይ እዩ? እንታይ መንነትካ? ለዋህ ዲኻ? ጨካን ዲኻ? ሓያል ዲኻ? ንፉዕ ዲኻ? I don't know what is your ታሽሙኻ፣ ከመይ ኢኻ ትርኢ? ኣብ ሰባት ዘለካ ኣረዳድኣ። እዚ ኩሉ እዚ ኣብ ናቶም ታሽሙ ኣትዮም ይዛረቡ ማለት እዩ። ኦኬ? So እሱ እንድሕር ኮይኑ ኣይደንቲቲ ናትና ከመይ ኢና ክነብል? ማለት ኩሉ ግዜ እንድሕር ሪኢኹም ውፅኢት ናትካ እንድሕር ኣነሲ እዚኣ ዓቕሚ ኢልካ እንድሕር ትኣምን ኮይንካ ካብኡ ንላዕሊ ክተብል ኣይትኽእልን ኢኻ። ካብኡ ንላዕሊ ክትውስኽ ኣይትኽእልን ኢኻ ማለት። ስለዚ ንሱ እንድሕር ኮይኑ ናትና መንነትና ክንውስኸሉ ንኽእል መገዲ ክንፈጥር ክንክእል ኣለና ማለት እዩ። ራይት? ስለዚ ዋን ሞር ናትና ኣይደንቲቲ ክንውስኽ ክንክእል ኣለና ማለት እዩ። ምክንያቱ ኣነ 10,000 ዓቕመይ፣ ኣነ 50,000 ዓቕመይ፣ ኣነ ካብ 30,000 ዶላር ንላዕሊ ክገብር ኣይክእልን እየ፣ ኣነ ከምዚ እንድሕር ለቢሰ ኣይምልከተንን እዩ ወይ ኣይግበኣንን እንድሕር ትብል ኣለኻ ኮይንካ ካብኡ ንላዕሊ ይግበኣካን እዩ ማለት። ስለዚ ኩሉ ግዜ ውፅኢት ናትና በቲ ገዛእ ርእስና ንዕቅነሉ ወይ ድማ እንርእዮ ብኡ ስለ ዝዕቀን እስከ ናትና ገዛእ ርእስና ከመይ ኢና ንርእያ? ኣብ ኣይደንቲቲ ናትና እስከ ዋን ሞር ንወስኸላ ማለት እዩ። ዋን ሞር ኣይደንቲቲ ናትና፣ ዋን ሞር ንፉዓት ምዃንና፣ ጽቡቓት ምዃንና፣ you know what፣ እንታይ ይጎድለኒ፣ ኣነ ከምዚ እንድየ ዝብልሲ ዋን ሞር ክንውስኸሉ ክንክእል ኣለና ማለት እዩ። ምክንያቱ the more ኣይደንቲቲ ናትና ወይ ድማ መንነት ናትና፣ ውልቃዊ መንነት ናትና፣ you know what፣ ኣነ ክቡር እኮ እየ፣ ኣነ ከምዚ ይግበኣኒ እዩ ዝበልናሉ፣ the more ሰባት ካልኦት ዓይነት ሰባት ኣትራክት ክንገብር ንኽእል። በቲ መጠን ዓይነት ሰባት ኣትራክት ዝገበርናዮ ወይ ድማ ዝሰሓብናዮም ድማ ምሳና ክነብሩ ይኽእሉ ማለት። ስለዚ ዋን ሞር ቲንግ ኣብ ኣይደንቲቲ ናትና ክንውስኽ ወይ ድማ እንድሕር ዘለካ ንኣብነት ከመይ ጌርካ ውስኽ ከተብሎ ትኽእል። ምክንያቱ እቲ ፐርፎርማንስ ለቨል ናትካ ወይ ድማ እቲ ናትካ ፕሮዳክቲቪቲ ቤዝ ኦን እቲ ናትካ ኣረኣእያ፣ ሰልፍ ኢሜጅ ናትካ እዩ ማለት እዩ። ነብስኻስ ከመይ ኢኻ ትሪኣ? ሕጂ ገለ ሰባት ኣዝዮም ትምህርቲ ክህልዎም፣ ኣዝዩ ዓቕሚ ክህልዎም፣ ብዙሕ ነገር ክህልዎም፣ ክላእ እንታይ እሞ ንኽእል፣ እንታይ እሞ ንፈልጥ ዝብሉ ሰባት ኣለዉ ማለት። ስለዚ እዚ ኸዓ ጌጋ እዩ ማለት። እንታይ ደኣ ነቲ ክትሪኦ ዝኽእል ነገር ክትሪኦሉ ክትክእል ኣለካ ማለት እዩ። The second is my favorite things, one more habit። ኣብ ዘለና ልምድታት ከመይ፣ ኣብ ጽቡቕ ዘለና ልምድታት ዋን ሞር ክንውስኸሉ፣ ኣብ ሕማቕ ዘለና ዋን ሞር ክነጉድለሉ፣ ዋን ሞር ሃቢት፣ ዋን ሞር ሓድሽ መጽሓፍቲ ምንባብ ድዩ፣ ዋን ሞር ምጽሓፍ ድዩ፣ ዋን ሞር ጂም ምኻድ ድዩ፣ ዋን ሞር ንካስትመር ምድዋል ድዩ፣ ኮታስ ሓንቲ ንእሽተይ ካብ ትገብሮ ነበርካ። ንኣብነት ድሕር ኣብ መዓልቲ 10 ትገብር ነርካ፣ 10 ፑሽ ኣፕ ትገብር ድሕር ነርካ፣ እስከ let's say 15 እስኪ ግበራ፣ ወይ 13፣ 12፣ ወይ ንጽባሕቲ 14፣ ዋን ሞር በቃ ንእሽተይ ወስኸላ። ውድእ ምስ ኣበልካሲ ኩሉ ነገርካ ጽንቅቕ ምስ ኣበልካ እስኪ ዋን ሞር ዝብል ኒሕ ክነጥሪ ክንክእል ኣለና ማለት እዩ። ምክንያቱ success is built on small daily discipline። ዓወት ኩሉ ግዜ ኣብቲ መዓልታዊ ንኣሽቱ ነገራት ዝግበሩ ድምር፣ እኩብ ድምር ናይቶም ንኣሽቱ ነገራት እዮም እምበር ሃንደበት ቡም ኢሎም ዝመፁ ነገራት ኣይኮኑን ማለት እዩ። ስለዚ እንታይ ክንገብር ኣለና? ዋን ሞር ሃቢት፣ ልምድታትና ንእሽተይ ሓንቲ ነገር ክንቅይረሉ ክንፍትን ክንክእል ኣለና ማለት እዩ። ቁፅሪ 3፣ ዋን ሞር ኢሞሽን። መቸም ስምዒትካ ምቁፅፃር ክሳብ ክንደይ ኣገዳሲ ምዃኑ ዝጠፋእኩም። ሎማዓንቲ ዶክተር ሮቤል ፍሪ ትሬኒንግ ሂብና ነይሩ፣ ባይ ዘ ወይ፣ ንወለዲ ኣተዓባብያ ቆልዑ ዝምልከት ንዝመፅእ ዘሎ ሰሙን፣ ንዝመፅእ ዘሎ ክልተ ሰሙን ሓሙሽተ ክላስ ወይ ድማ ዓብይ ዝበለ ስፍሕ ዝበለ ክላስ ምስ ዶክተር ሮቤል ኣዳሊና ኣለና። እቶም ክትመሃሩ ትደልዩ ከመይ ጌርካ ኣብ ደገ ደቅኻ ተዓባብያ ዘለካ፣ ምክንያቱ emotion is very very important። ሎማዓንቲ እንታይ ይብለና ነይሩ ሲ፣ ቆልዓ ኣይኮንካን ተዕቢ፣ ኢሞሽን ኢኻ ተዕቢ። ኩሉ ነገር ብስምዒት እዩ ዝኸይድ ማለት እዩ። ስለዚ ብስምዒት ስለ ዝኾነ ብዛዕባ ስምዒት ዘለካ ርድኢት ክሰፍሕ ክኽእል ኣለዎ ማለት። ሓደ ካብኡ ዶክተር ሮቤል ትምህርቲ ክምህረና ኣብ ዝመፅእ ዘሎ ሓፂር ግዜ ክጅምር እዩ። እንድሕር ተገዳስነት ኣለኩም ግን ፕሊስ ኮመንት ጸሓፉለይ ወይ ከዓ ቴክስት ግበሩለይ እሞ ኣድ ክገብረኩም ኣብቲ ግሩፕ ማለት እዩ። So one more emotion። መቸም ማናጂንግ ኢሞሽን ናትና is very critical ማለት እዩ። Very very ኣገዳሲ ማለት እዩ። ፊር፣ ፍርሒ። ክንደይ ሰባት ፍርሒ ኣለካ? እስከ ንገረኒ፣ መን ትፈርሕ? ትፈርሕ ዶ ትፈርሕን? ሓድሽ ነገር ክጅምር፣ ቢዝነስ ክጅምር ኣብ ትሓስበሉ፣ ብዙሕ ነገራት ክትገብር ኣብ ትጅምረሉ ፍርሒ ይስምዓካ ዶ ይስምዓካን እዩ? ሳምታይምስ ነብስኻ ጥርጥራ ዶ ጥርጣረታት ወይ ድማ ስግኣት ይስምዓካ ዶ? You know what? I don't think I can do it። ንዓይ እኮ ዝግብኣኒ ነገር ኣይኮነን። I don't think ክገብሮ ይክእልን ኢልካ ትሓስብ ዶ ኣይትሓስብን? እዚኦም ከ እንታይ እዮም? ፊር ዘምፅዎ ነገራት እዮም ማለት እዩ። ከምኡ እውን ኣንገር፣ ትሓርቕ ዶ? ገለ ነገር ምስ ኣጋጠመካ፣ ሓደ ሰብ ምስ ፀረፈካ ወይ ገለ መለ። ስለዚ ነዚ ነገራት እዚ እንድሕር ክትገብሮ ኮይንካ፣ እቲ ናትና ኢሞሽን it must be redirect ክንገብሮ ክንክእል ኣለና። Hey, listen, this is what I want፣ እዚኣ እየ ዝደሊ፣ እዚኣ ዶ ክትብል ኣለዋ ኢልና ነቲ ናትና ኢሞሽን እንታይ ክንገብሮ ኣለና? ጋይድ ክንገብሮ ክንክእል ኣለና ማለት እዩ። ጋይድ ክንገብሮ እንድሕር ኮይና ድማ ዋን ሞር ኢሞሽን፣ ብዛዕባ ኢሞሽን ማናጅመንት ንእሽተይ ክንመሃር ክንክእል ኣለና ማለት እዩ። ስለዚ ዋን ሞር ኮሬጅ፣ ኮሬጅ ክንገብር ክንክእል ኣለና። ሓንቲ ግዜ እንታይ ርእየሲ፣ ንሓደ ቆልዓስ ኣታ ወዲ ከምዚ ወይ ኣታ ከምዚ ኢልካ እንድሕር ዲስከሬጅ ወይ ድማ ተስፋ እንድሕር ኣቑሪፅካዮ፣ ናብቲ ዝነበሮ ሌቨል ኦፍ ሃፒነስ ድዩ ወይ ኮንፊደንስ ክምለስ ተኾይኑ፣ ሽዱሽተ ግዜ ኮምፕሊመንት ክትገብሮ ኣለካ ብል ነይሩ፣ ወይ ድማ ሽዱሽተ ግዜ ከተተባብዖ፣ ወይ ጅግና እኳ ኢካ ንስኻ፣ ንፉዕ እኳ ኢካ፣ ከምዚ እኳ ኢካ ክትብሎ ክትክእል ኣለካ ማለት። ተዘይከይኑ ግን you cannot do it ማለት። ስለዚ one more managing your emotion፣ ኢሞሽን ናትና ከመይ ገና ክነብሎ ማለት እዩ። Number 4 is my favorite one ማለት እዩ። One more try። ሓንቲ ግዜ ፈትን። መቸም ዕዉታት ናይ ዓለምና እንድሕር ሪኢኹሞም፣ ዕዉት ማለት እንታይ እንተልኩምኒ፣ ዕዉት ማለት እንታይ እንተልኩምኒ፣ ሓደ ሰብ ካብቶም ብብዝሒ ደጋጊሙ ዝፈተነ እምበር ደጋጊሙ ጎል ዘእተወ ሰብ ኣይኮነን ዕዉት ዝኾኑ ማለት እዩ። ስለዚ ደጋጊምካ እንድሕር ንስኻ ፈቲንካ፣ ደጋጊምካ እንድሕር ትሬኒንግ ጌርካ፣ ደጋጊምካ እንድሕር ልምምድ ጌርካ፣ ደጋጊምካ እንድሕር ኣንቢብካ፣ ብርግፅ ዕዉት ሰብ ክትከውን ግድነታዊ ማለት። ስለዚ one more try፣ persistence is super power። ኩሉ ግዜ ቀፃልነት፣ ብቐፃልነት ነገራት ዝግበሩ እንድሕር ኮይኖም ኣዝዮም ኣዝዮም ፓወርፉል ወይ ድማ ኣዝዮም ሓያላት እዮም ዝኾኑ ማለት እዩ። ኦኬ፣ but ሕማቕ ዕድል ኮይኑ most people እንታይ ይገብሩ? ኩዊት ይገብሩ ወይ ድማ በቃ ኣብታ ጫፍ ምስ በፅሑ፣ 9 ቁፅሪ ንኣብነት ሲ ኣነ ቁፅሪ ቴሌፎን እንድሕር ሃበኒ ኢልካ ነሲ እንድሕር ክበካ ኮይኑ 10 ቁፅሪ ቴሌፎን ሓቀይ፣ ነዘን 10 ቁፅሪ ቴሌፎንና ግን እንድሕር ትሽዓተ ናምበር እንድሕር ሂበካ ደውለለይ ትኽእል ዲኻ? ኣይትኽእልን ኢኻ። ገለ ሰባት ሕጂ ሓንቲ ቁፅሪ ምስ ተረፈቶም ደው ይብሉ፣ ኢዶም ሂቡ። ካብዚ ዝኸፍእ ነገር የልቦን ማለት። ስለዚ ዋን ሞር እንድሕር ጌርካ ግን እታ ዋን ሞር ትብል ልምዲ ወይ ድማ ቅኒት ኣእምሮኻ እንድሕር ሰሪዕኻያ እንታይ ክትኮነልካ ትኽእል እያ? ክትዕወት ትኽእል ኢኻ ማለት። ስለዚ ኩሉ ግዜ ዋን ሞር፣ listen፣ ጊቭ ኣፕ ቅድሚ ምግባርና፣ ቅድሚ ምሃብና፣ let's ask ourselves፣ ቅድሚ ኢድና ምሃብና ገዛእ ርእስና ንሕተታ፣ ከምዚ ኢልና ንሕተታ፣ እስኪ ሓንቲ ንእሽተይ እንድሕር ወሲኸስ ክዕወት ትኽእል ድየ? ራይት? ስለዚ ንእሽተይ ብምውሳኽና ክንዕወት ዘይንኽእለሉ መገዲ የልቦን ማለት እዩ። Number 5 is one more question። መቸም ዝበዝሐ ሰብ ምስ ኢሉ ሓደ ሰብ ክላ ከምዚ እኳ ይክስቶ፣ ከምዚ እኳ ይካስኻ፣ ኦ ከምዚ ማለትካ ድዩ፣ ከምዚ ይብለካ ማለት። ከምኡ የጋጥመኩም ዶ? ኦ ተረዲእካ ኣለኩ ከምዚ ክትብል ኢኻ ሓሲብካ ነርካ ዝብልኩም ሰባት ኣጋጢሞምኩም ደለዉ ብዙሕ ሰባት የጋጥሙኻ እዮም፣ ከምኡ ይብሉኒ እዮም ማለት እዩ። ኦ ከምዚ ክትብል ከመይ ጌርካ ናይ ልበይ ትፈልጦ ንስኻ? ካብ ከምኡ ግን one more question, ask a better question to get a better answer። ኩሉ ግዜ ሕቶታትካ ፅቡቃት እንድሕር ኮይኖም ንፉዓት ፅቡቃት ዝኾኑ መልስታት ከምፅኡልካ ይኽእሉ እዮም ማለት። ስለዚ ኣስክ፣ ኦ ብዛዕባ ከምዚ፣ ኦ ኣይተረዳእትንን፣ ከምዚ ዲኻ ትብለኒ ዘለኻ፣ ከምዚ ክትብል ኢልካ ዲኻስ ወይስ ኣይኮነን? ካብ ከምኡ ኣብ ክንዲ ብኣሳምፕሽን ብይኸውን፣ ኦ ከምዚ ማለት እኮ እዩ ከምዚ ኢልና ዓይ ከምዚ ኣይሓሰበካን እውን ክኸውን ይኽእል እዩ ሰብ እዚ። ግን ባዕልኻ ብኣሳምፕሽን ኣብ ክንዲ one more question፣ ኣብ ክንዲ ሓንቲ ሕቶ ሓቲትካ መልሲ ትረክብ፣ ባዕልኻ ብይኸውን ኢልካ ትኸይድ ማለት እዩ። ስለዚ one more question፣ እንድሕር ክላይንት ተለካ ኮይኑ፣ ካስተመር ተለካ ኮይኑ፣ ሄይ እዚኣ ዝሸጥኩልካ መጎጎ ከመይ ረኺብካያ? እስከ እንታይ ፊድባክ ኣለካ? እስከ ከመይ ረኺብካያ? ኣበይ ከነማዕብሎ ትብል? ኣበይ ከነጉድል ትብል? ሬስቶራንት እንተለካ ኮይኑ ድዩ? ቢዝነስ ተለካ፣ ስፔሻሊ ቢዝነስ ማን እንድሕር ኮይንካ you have to ask questions. You don't need just talk, talk, talk. It doesn't work. ኣይሰርሕን እዩ። ምዝራብካ ጥራይ ረብሓ ኣየምፃልካ። እንታይ ደኣ ምሕታትካ ግን ፅቡቅ ዝኾነ ዘረባ የምፃልካ ማለት እዩ። Okay, so one more question, ask better question. Don't settle for service lower answer. መብዛሕትኡ ሰብ ሕጂ እንታይ ዝገብር? እታ ቀዳመይቲ መልሲ ይፅበ ማለት እዩ። ግን እዚ ፅቡቅ ኣይኮነን። ኣብ ክንዲ እታ ቀዳመይቲ መልሲ ንፅበ ክንሓትት ኣለና ማለት እዩ። The more ዝሓትትና the more መልሲ ክንረክብ ንኽእል ኢና ማለት እዩ። እንታይ ዝበሃል ምስክ ሓቂ ክትፈልጥ እንተደሊኻ ሲ ንሓንቲ ነገር ሓሙሽተ ግዜ ሕተቶ ዝበሃል ማለት እዩ። ንሓሙሽተ ግዜ እንድሕር ሓቲትካ ሓደ ሰብ፣ ኦ ኣበይ ዳ ነርካ? ከምዚ ነይረ፣ ሕጂ ዝበዝሕ ሰብ ብፍላይ ኣብ ናትና ማሕበረሰብ እንታይ ኢሉ ሓደ ፀገም፣ ኦ ከምዚ ካ ኢሉ እሞ ከምዚ እዩ ዝኸውን ዝበሃል ዘረባ ኣሎ። ግን እዚ ኣይሰርሕን እዩ። መን ዳ ኢልካ? ቅድሚ ሕጂ ከምኡ ጌርካ ነርካ ዲኻ? ኣበይ ረኺብካዮ? ኣበየንቲ ዌብሳይት? ናይ መንግስቲ ናይ ጋቨርንመንት ዌብሳይት ድያ ወይስ ናይ ውልቀ ሰባት ዌብሳይት ኢልካ ክትሓትት ክትክእል ኣለካ ማለት እዩ። እንድሕር ዘይኮይኑ ግን፣ እንድሕር ዘይሓቲትካ ግን ክትረክብ ኣይትኽእልን ማለት። ስለዚ we have to ask ወይ ድማ ገዛእ ርእስና ይኹን ንኻልኦት ሰባት እንታይ ክንሓቶም ኣለና? One more question ካብቲ ንሓቶም ነበርና ማለት እዩ። And then one more in relationship ንሰባት፣ hey listen፣ ኣብ ናትና ማሕበረሰብ ብዙሕ ግዜ ልሙድ ዘይኮነ ነገራት ኣሎ። Hey, I love you so much. Hey, thank you so much. የቐንየለይ፣ ብጣዕሚ እየ ዘመስግነካ፣ ብጣዕሚ እየ ዘመስግነካ፣ ጥዑም ሰብ ኢኻ፣ ከምዚ ኢኻ ምባል like ነቲ ትገልፀሉ one more ኣብቲ ሪሌሽንሽፕ ናትካ ምግላፅ እዚ ሕማቕ ኣይኮነን። መሳርትኻ ክኸውን ይኽእል፣ ዓርክኻ ክኸውን ይኽእል፣ መሓዛኻ ክትከውን ትኽእል፣ ክላይንት ናትካ ክኸውን ይኽእል፣ ብዘየገድስ ግን one more ይፈትወካ እየ፣ የቐንየለይ፣ thank you, thank you so much, you know what፣ ብጣዕሚ እየ ዘመስግነካ፣ ከምዚ ዓይነት ኣከባብራ ኣይረኣኹን፣ ከምዚ ዓይነት የቐንየለይ፣ ኣብ ከምዚኣ ዝገበርካያ ሲ ብጣዕሚ የድንቐካ። One more በቃ ኮምፕሊመንት ንሰባት ዘለካ በቲ ዝገብርዎ ነገራት ርኢኻስ ቁኑዕ ውዳሰ ምግባር ማለት ክትውድሶ ማለት thank you የቐንየለይ ምባል ማለት። ሓደ ሰብ መፂኡ ኢልካ ሄይ ሻሂ ባሃብና ካብ ክትብላን ሄይ ዓባይ ሰብ ከመይ ውዒልኪ ሰላም ዲኺ ሻሂ ዘይትስሕብና ደኣ ሻሂ ክሰቲ ሓሲብና ነርና ጥዑም ሻሂ ኢኩም ገለ I don't know whatever ንዓኻ ዝምችኣካ ዓይነት ቃላት ተጠቂምካ ሲ ፅቡቅ ክትዛረብ ክትክእል ኣለካ ማለት እዩ። ስለዚ one more, one more, one more, one more ማለት እዩ። ስለዚ one more ኣብ ልምድታትና፣ one more ኣብ ስምዒታትና፣ one more ኣብ ንፍትነሉ ግዜ፣ one more ግዜ ወይ ድማ ሓንቲ ንእሽተይ ተወሳኺት ኣብ ስምዒታትና ንቋፀረሉ፣ one more ኣብቲ ናትና ልምድታት፣ one more ግዜ ኣብቲ ናትና ኣይደንቲቲ ወይ ድማ ኣብቲ ናትና መንነት እንድሕር ጌርና ብርግፅ ዘይንዕወተሉ ምኽንያት የልቦን ማለት እዩ። So እዚኣ ቪድዮ እዚኣ ናብ ካልኦት ሰባት ምእንታን ክትበፅሕ ሸር ግበርዋ ኢኹም። ከምኡ እውን ንኢንቨስትመንት ዝምልከት ኣብ ሰዓት እዚ ኣዝዩ ኣዝዩ ዕሙቕ ዝበለ ትምህርቲ ኣዳሊና ስለ ዘለና ኣብ ኤሪ ኢንቨስቲንግ ከም ኩሉ ግዜ ልዕሊ 900 ሰባት ዝተምሃሩሉ ኣካዳሚ ኣሎ። ኣብኡ ኣቲኹም ብዛዕባ ኢንቨስትመንት፣ ብዛዕባ ስቶክ ማርኬት፣ ብዛዕባ ዕቤት፣ ብዛዕባ ከመይ ጌርካ ወፍሪ ተውፍር ዝብል ስፍሕ ዝበለ ትምህርቲ ስለ ዘሎ ኣቲኹም ክትመሃሩ ከዓ ይላበወኩም ማለት እዩ። So ናይ ሎማዓንቲ ሓፃር እያ፣ I know, but ኣብዚኣ ክንውዳእ ኢና። ናብ ካልኦት ሰባት ሸር ግበርዋ ኢኹም። Hopefully ኣብ ካልእ ግዜ የራኽበና። ሰላም መዓልቲ። Thank you very much.